ሰላም ሰላም፣ ከመይ ቀኒኹም ተኸታተልቲ ካሮሳ ሜድያ? ጽቡቕ ክትህልዉ ተስፋ እዩ። ሎሚ እውን እዋናዊ ዝበልክዎ ሕጽር ዝበለ ትሕዝቶ ሒዘ መጺአ ኣለኹ፣ ምክትታልኩም እዕድም። ኤስቴቲክ ሰርክል ዝተባህለ ትካል ፋሽንን ስነ ጽባቐን ኣብ ዝሓለፈ ሰሙን ኣብ ትሕቲ ዝጸበቓ ደቂ ኣንስትዮ ኣፍሪቃ ዝብል ኣርእስቲ ዝርዝር ኣስማት ዝያዳ ምልኩዓት ደቂ ኣንስትዮ ዘለወን ሓሙሽተ ሃገራት ጠቒሱ ነይሩ። እቲ ትሕዝቶ ከም ዘለዎ ከነቕርቦ ኢና፣ ምክትታልኩም ንዕድም። ክቡራት ተኸታተልቲ፣ እዛ ሓጻር መደብ ድሕሪ ምክትታልኩም ርእይቶኹም ክንጽበ ኢና። እምበኣር ኤስቴቲክ ሰርክል እዘን ዝስዕባ ሃገራት ብቐደም ተኸተል ሰሪዕወን ኣሎ። ብቐጥታ ናብ ትሕዝቶ። ቀዳመይቲ ሩዋንዳ። ደቂ ኣንስትዮ ኪጋሊ ብዝውንንኦ ቁመትን ጽቡቕ ተኽሊ ሰብነትን ኣብ መላእ ኣፍሪቃ ፍሉጣት እየን። ቸኮሌት ሕብሪ ገጽን ማራኺ ፍሽኽታ ዝፈጥር ኣስናንን ግርጻንን ዝውንና ብምዃነን ድማ ኣብ ኣፍሪቃ መወዳድርተን ውሑዳት እየን። ሩዋንዳውያን ደቂ ኣንስትዮ ለዋሃት፣ ለጋሳትን ጽቡቕ ስነ ምግባር ዝውንና ብምዃነን ድማ ዝያዳ ተፈተውቲ ይገብረን። ብዛዕባ ሩዋንዳውያን ደቂ ኣንስትዮ ዝያዳ ስእሊ ንምርካብ እዚ ዝስዕብ ንከታተል። ትካል ፋሽን ኤስቴቲክ ሰርክል ብጽባቐ ኣብ ካልኣይ ደረጃ ሰሪዕወን ዘሎ ደቂ ኣንስትዮ ኣፍሪቃ ድማ ግብጻውያን እየን። ግብጻውያን ደቂ ኣንስትዮ ብደረጃ ኣፍሪቃ ጥራይ ዘይኮነስ ምስ ሃገራት ኣዕራብ ብምውድዳር እውን ብዝውንንኦ ሳይመትሪካዊ ኣቃውማ ፍረ ገጽ፣ ሰሓቢ መልክዕን ልስሉስ ነዊሕ ጸጉሪ ርእሲ ሓበን ጽባቐ ኣፍሪቃ እየን። እዚ ይኹን እምበር መብዛሕትአን ደቂ ኣንስትዮ ግብጺ ብሰንኪ ዘለወን ባህላዊ ጸቕጥታት መልክዐን ንግዳማዊ ዓለም ክዉል እዩ። ግብጺ ብእትውንኖ ባህላውን ታሪኻውን ውርሻታት ብቱሪስት ካብተን ቀዳሞት ተበጻሕቲ ሃገራት እያ። ሳልሰይቲ ኢትዮጵያ። ኣብዛ ሃገር ኣዝየን ኣዝየን ምልኩዓት ደቂ ኣንስትዮ ይርከባ። ኣብ ካልእ ክፋል ኣፍሪቃ ዘይርከብ ሰሓቢ ሸፋሽፍቲ ኣዒንቲ፣ ፍሩያት ኣዒንቲ፣ ልስሉስ ጨጉሪ ርእስን ቸኮሌት ወይ ድማ ብራውን ሕብሪ ገጽ ይውንና። ካብ ኢትዮጵያውያን ደቂ ኣንስትዮ ጠሚትካ ክትፈልየን ዘይከኣላ ደቂ ኣንስትዮ እውን ኣብ ሰሜን ኢትዮጵያ ትርከብ ጎረቤት ሃገር ኤርትራ ይርከባ። ኣብዛ ሃገር ዝርከባ ደቂ ኣንስትዮ መልክዕ ጥራይ ኣይኮነን ተዓዲልወን። ብረት ብግቡእ ዝተማህራን ኣብ ኲናት እውን ብቑዓት ምዃነን ይንገር። ራብዐይቲ ጋና። ጋናውያን ደቂ ኣንስትዮ ልሙጽ ጸሊም ሕብሪ ቆርበት ኣለወን። ብዙሓት እውን ብራውን ወይ ወርቃዊ ሕብሪ ገጽ ይውንና። ካብ ሩዋንዳውያን ኣዋልድ ዘይሰንፍ ሰፊሕ ኣዕጽምቲ ጎሎን መሓውርን ዝውንና ጋናውያን፣ ካብ ካልኦት ኣፍሪቃውያን ኣሓተን ደቂ ኣንስትዮ ጸብለል ከብለን ዝኽእል ሰሓቢ ወይ ከርቢ ቅርጺ ኣካላት ይውንና። ደቂ ኣንስትዮ ጋና ዝጥቀማሉ ካብ ሺያ ዝተባህለ ገረብ ዝርከብ ባህላዊ ቅብኣት መልክዐን ኣብ ምንጽብራቕ ዕዙዝ ተራ ይጻወት። ሓምሸይቲ ተሰሪዓ ዘላ ሃገር ድማ ናይጄርያ እያ። ናይጄርያውያን ደቂ ኣንስትዮ ብዝውንንኦ መልክዕን ስለንደር ኣቃውማ ኣካላትን ኣብ ርእሲ እዚ እውን ኣብ ህይወተንን ምንቅስቓሳተንን ዘርእይኦ ልዑል ርእሰ ተኣማንነት ብኣፍሪቃውያን ፍቱዋት ደቂ ኣንስትዮ እየን። ፊልምታት ኖሊውድ ማለት ናይ ናይጄርያ ዝዓበየ ናይ ፊልም ካምፓኒ ዘፍርዮም ፊልምታት ብቐረባ ብምክትታል ምስሊ ናይጄርያውያን ደቂ ኣንስትዮ ምምስካር ይከኣል። ክቡራት ተኸታተልቲ ካሮሳ ሜድያ፣ ብምክትታልኩም እናመስገንኩ፣ በዚ ትሕዝቶ ዕጉባት እንተኾይንኩም፣ ኣብ ቀጻሊ ብተመሳሳሊ መደብ ክንራኸብ ሼር ኤንድ ሳብስክራይብ ክትገብሩ ብኣኽብሮት።